ሰላም ሰላም፣ ከመይ ውዒልኩም? ከመይ ቀኒኹም? ናይዚ መደብ እዚ ተኸታተልቲ፣ ኣብ ርሑቕ ኣብ ቀረባ ዘለኹም ሰማዕቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እምበኣር ካብ ወንጌል ማቴዎስ ምዕራፍ 5 ካብ 17 ክሳዕ 20 ዘሎ፣ ጎይታናን መድሓኒናን የሱስ ክርስቶስ ኣብ ዝሃቦ ትምህርቲ፣ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ፣ ናብ መንግስቲ ኣምላኽ ኣይክትኣትዉን ኢኹም ዝበሎም ቃል ሎሚ ክንርኢ ኢና። እንታይ ማለት እዩ? ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ክብል ከሎ፣ እግዚኣብሔር ክምህረና እሞ ንጸሊ። እግዚኣብሔር፣ ካብ ቅዱስ ቃልካ እቲ ሰማያውን ዘለዓለማውን መምርሒ ናይ ህይወት ኣብዚ ተቐሚጡ ዘሎ፣ በቲ ንስኻ ኣብኡ ዘቐመጥካዮ ሓሳብን መንፈስን እቲ ዝግባእ መልእኽቲ ምብጻሕ ክከኣል፣ ሕጂ ብቅዱስ መንፈስካ ክትምህረናን ክትድግፈናን ንጽሊ። እግዚኣብሔር፣ ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም፣ ሰላም ደቅኺ ድማ ዓብዪ ክኸውን እዩ ተባሂሉ ከም ተጻሕፈ፣ ካባኻ ዝተምሃርና ኮይንና ብኣኻ ነዚ ቃል እዚ ክንክእሎን ክንትግብሮን ክንእዘዘካን ናይዚ ቃል እዚ ተኻፈልቲ ክትገብረና ንጽሊ። ስለ ዝሰማዕካና ተመስገን። ሰምዑ ዘበሉ ኩሎም ድማ በዚ ቃል ሰሚዖም ክባረኹ ጽሊ ኣለኹ። ንዓይ ድማ ክትድግፈኒ፣ ጸጋኻ ከኽእለኒ ብሽም የሱስ ክርስቶስ እጽሊ። ካብ ዘለዓለም ንዘለዓለም እቲ ቅዱስ ስምካ ይባረኽ። ብኢየሱስ ክርስቶስ ስም ኣሜን። እቲ ጽሑፍ ከምዚ ይብል፣ ወንጌል ማቴዎስ ምዕራፍ 5 ካብ 17 ክሳዕ 20። ንሕጊ ኾነ ወይስ ንነቢያት ክፍጽሞም እምበር ክስዕሮም ዝመጻእኩ ኣይምሰልኩም። ሰማይን ምድርን ክሳዕ ዝሓልፍ፣ ኩሉ ክሳዕ ዝፍጸም፣ ካብ ሕግስ የውጣ ወይስ ሓንቲ ሕንጣጥ እኳ ከም ዘይትሓልፍ ብሓቂ ብሓቂ እብለኩም ኣለኹ። እምበኣርሲ ካብዘን ናእሽቱ ትእዛዛት ሓንቲ ዝሰዓረ፣ ከምኡውን ንሰብ ዝመሃረ፣ ኣብ መንግስቲ ሰማያት ንእሽቶ ክበሃል እዩ። እናገበረ ዝምህር ግና ንሱ ኣብ መንግስቲ ሰማያት ዓብዪ ክበሃል እዩ። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ፣ ናብ መንግስቲ ሰማያት ከቶ ኣይትኣትዉን ኢኹም ኢለ እነግረኩም ኣለኹ። ትእዛዝ ናይ ጎይታና የሱስ ክርስቶስ እዩ። እምበኣር መጀመርያ እንታይ ይብል ኣሎ ጎይታ የሱስ? ንሕጊ ወይስ ንነቢያት ክፍጽሞም እምበር ክስዕሮም ዝመጻእኩ ኣይምሰልኩም ክብል ከሎ፣ ሕግን ነቢያትን ዝተዛረብዎ፣ ሕግን ነቢያትን ዘቐመጥዎ ሕንጻጻትን ጽሕፈታትን ትእዛዛትን ሕጋጋትን ብምሉኡ ንዓኣቶም ክፍጽሞም፣ ናብ ፍጻሜ ከብጽሖም፣ ወይ ድማ ምፍጻም ማለት ምምላእ ማለት እዩ እሞ፣ እቲ ምሉእ ሓሳባቶም ክሳዕ ፍጻሜ ከብጽሖ፣ ክፍጽሞ፣ ምሉእ ክገብሮ፣ መጎደሎ ኣለዎ ድዩ? የብሉን። እንታይ ደኣ? እቲ ኣብቲ ሕግን ነቢያትን ተጻሒፉ ዘሎ መልእኽቲ በቲ ኣምላኽ ክብሎ ዝደለየ ኣተረጓጉማን መልእኽትን ቅድም ክትርጉሞ እሞ ብድሕሪኡ ድማ ኣብ ተግባር ከርእዮ ስለ ዝደለየ እዩ። እምበኣር ሕግን ነቢያትን ከም ዘይሓልፉ፣ እኳ ደኣ የውጣ ወይ ሓንቲ ሕንጣጥ ከም ዘይትሓልፍ፣ ብምሉኡ እቲ ቃል ኣብኡ ዘሎ ኣዝዩ ክቡርን ኣገዳስን ከም ዝኾነ፣ ሓደን ገዲፍካ ሓደን ተቐቢልካ እትሓልፎ ከም ዘይኮነ፣ ብምሉኡ ብምልኣት ክንበብን ክምርመርን ክግበርን ከም ዘለዎ እዩ ዝዛረብ ዘሎ። እምበኣርሲ ካብዘን ንኣሽቱ ትእዛዛት ሓንቲ ዝሰዓረ፣ ከምኡውን ንሰብ ዝመሃረ፣ ኣብ መንግስቲ ሰማያት ንእሽቶ ክበሃል እዩ። እናገበረ ዝምህር ግና ንሱ ኣብ መንግስቲ ሰማያት ዓቢ ክበሃል እዩ ኢሉ። ኣብ መንግስቲ ኣምላኽ ዓብይን ንእሽቶን ዝበሃሉ ደረጃታት ከም ዘለዉ ይዛረብ ኣሎ። ብፍላይ ግና ቁፅሪ 20 ጽድቅኹም ኢሉ ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ናብ መንግስተ ሰማያት ከቶ ኣይትኣትዉን ኢኹም ኢለ እነግረኩም ኣለኹ። እታ መወዳእታ ዘለኣ ዋና ኣገዳሲት ዘይምእታው እውን ኣሎ እዩ። መን እዩ ዘይኣቱ? እቲ ጽድቁ ካብ ጽድቂ ጸሓፍትን ፈሪሳውያንን ኣዝዩ ዘይበዝሐ ንሱ ናብ መንግስቲ ኣምላኽ ኣይኣቱን እዩ። እምበኣር ንእሽቶን ዓብይን ምባል እሞ ንግደፎ፣ ምእታውን ዘይምእታውን እዩ እቲ ዋና ኣገዳሲ። እሞ መን እዩ ናብ መንግስቲ ሰማያት ዝኣቱ? መን እዩ ኸ እቲ ዘይኣቱ? እቲ ዘይኣቱ ጽድቁ ካብ ጽድቂ ጸሓፍትን ፈሪሳውያንን ኣዝዩ ዘይበዝሐ ሰብ ናብ መንግስቲ ሰማያት ኣይኣቱን እዩ። እዚ ጎይታ ብትእዛዝ ዝዛረቦ ዘሎ ቃል እዩ። መን እዮም እዞም ጸሓፍቲ? ነቲ ሕጊ ዝምርምሩ፣ ነቲ ሕጊ ዝጥንቀቑሉ፣ ጽሑፋት ዝፈልጡ መማህራን ናይ ሕጊ ማለት እዩ። ፈሪሳውያን ከ እቶም ነቲ ሕጊ ብተጠንቀቕ ዝሕልውዎን ክትግብርዎ ዝፍትኑን፣ እቲኦም ጸሓፍትን መርመርትን፣ እቲኦም ከዓ ተግበርቲ ወይ ድማ ተጣበቕቲ ናይቲ ሕጊ ፈሪሳውያን ተባሂሎም ኣለዉ። ካብዞም ሰባት እዚኣቶም ዝገብርዎ ጽድቂ፣ ጽድቅና እንተዘይዓብዩ ናብ መንግስቲ ኣምላኽ ኣይክንኣቱን ኢና። እንታይ እሱ? ንሳቶም እንታይ ኢሎም ይምህሩ ነይሮም? እንታይ ከ ይገብሩ ነይሮም? ኣብ ምህሮኦም ቃል ኣምላኽ፣ ሕጊ፣ ነቢያት ተዛረብዎ፣ ሓንቲ ከየጉደሉ ጥንቁቓት ኮይኖም ይምርምሩ፣ ይዛረቡ፣ ይምህሩ። ግን ኣብ ተግባር ዓመፅቲ እዮም። ኣብ ውሽጢ ኣምላኽ ብዝፈልጦም ጠዋያት እዮም። ስለዚ ንሰብ እዮም ዝነብሩ፣ ጽድቆም ብሰብ እዮም ዘለክዑ። ጎይታ ግን ኣብዚ ዝብል ዘሎ ጽድቅኹም ካብ ውሽጢ ዘይተበገሰ እንተኾይኑ፣ ብኣምላኽ ዘይተጀመረ እንተኾይኑ፣ በቲ ብደገ ተርእይዎ ሰብ ዓቂኑ ጻድቃን ዝብለኩም ብኡ መንግስቲ ኣምላኽ ከም ዘይትኣትዉ ፍለጡ እናበለ ንደቀ መዛሙርቱ ብፍላይ እዩ ዝዛረቦም ዘሎ። ቁፅሪ 1 ሓምሻይ ምዕራፍ እንታይ ይብል? ብዙሕ ህዝቢ ምስ ረኣየ ናብ ከረን ደየበ፣ ምስ ተቐመጠ ኸዓ ደቀ መዛሙርቱ ናብኡ ቀረቡ፣ ኣፉ ኸፈተ፣ ከምዚ እናበለ ድማ መሃሮም እዩ ዝብል ዘሎ። ንደቀ መዛሙርቱ እዩ ዝምህሮም ዘሎ። ስለዚ ኣቱም ደቀ መዛሙርቲ ኣብ ዙርያ እዩ ዘለኹም፣ ካብቶም እትርእይዎም ኣብ ዙርያኹም ዘለዉ ጸሓፍትን ፈሪሳውያንን ጽድቅኹም ኣዝዩ እንተዘይበዚሑ ናብ መንግስቲ ኣምላኽ ኣይትኣትዉን ኢኹም ኢልዎም። ክምህሮም ከሎ እንታይ ኢሉ ሽዑ? ነቶም ቀዳሞት ኢሉ ይጅምር እዩ ዘሎ። እቲ ዝቐተለ ክፍረዶ እዩ እሞ ኣይትቕተል ከም እተባሃለ ሰሚዕኩም ኣለኹም። ኣነ ግና ንሓዉ ዝቁጥዖ ዘበለ ኩሉ ክፍረዶ እዩ። ቁጥዓ ካበይ ይወፅእ? ካብ ውሽጢ። ስለምንታይ? ካብ ጽልኢ። ንሓዉ ኣታ ትኸዳን ጨርቂ ዝብሎ ድማ ኣብ መጋባእያ ክፍረዶ እዩ። ንዕቀት ካበይ? ካብ ልቢ። ኣታ ዓሻ ዝብሎ እውን ንገሃነብ ሓዊ ክፍረዶ እዩ እብለኩም ኣለኹ። ቀደም ዝቐተለ ከም ዝፍረዶ ብኣካል ሰብ እንተ ደኣ ቀቲልካ ኢኻ ቀቲልካ ዝበሃል። ኣነ ግን ምጽላእ፣ ካብ ምጽላእ ጀሚሩ ዝመጽእ ቁጥዓ፣ ካብ ንዕቀት ተበጊሱ ዝመጽእ ጸርፊ፣ ካብ ፍልጠት ተበጊሱ ንሰብ ከም ሓደ ደንቆሮ ወይ ዓሻ ምቁጻር ናብ ገሃነብ ከም ዘፍርድ ይዛረብ ኣሎ። እምበኣር ኢሉ ጽልኢ እቲ መበገስ ናይ ቅትለት እዩ እሞ ኣነ ግና ንሓዉ ጸልእ ንሱ ቀታል ነፍሲ እዩ ይብለኩም ኣለኹ ኢሉ ያዕቆብ መልእኽቲ ጽሒፉ ኣሎ። መልእኽቲ ዮሃንስ እውን ከምኡ ተዛሪቡ ኣሎ። ኣብ ያዕቆብ ንሓዉ ጸልእ ንሱ ቀታል ነፍሲ ኢሉ ኣብ ካልኣይ ምዕራፍ፣ እንደገና ድማ ኣብ ቀዳማይ መልእኽቲ ዮሃንስ ሳልሳይ ምዕራፍ ንሓዉ ጸልእ ንሱ ቀታል ነፍሲ ኢሉ። እምበኣር ካብ ምጽላእ ዝጅምር ቅትለት፣ ንቅትለት ንጽልኢ ድማ ማንም ዝርእዮ የለን፣ ትምኒት እዩ፣ ካብ ውሽጢ ዝብገስ እዩ። ኣምላኽ ጥራይ እዩ ዝርእዮ። እምበኣር ኣምላኽ ዝርእዮ ጽድቂ እንተዘይብልኩምሲ ሰብ ዝርእዮ ጽድቂ ናብ መንግስቲ ኣምላኽ ኣይትኣትዉን ኢኹም ኢሉ ይዛረብ ኣሎ። እዚኣ መን ይኽእላ? እቲ ኣምላኽ ልቡ ዝለወጦ፣ እቲ ብጸጋ ኣምላኽ ብክርስቶስ ብመንፈስ ቅዱስ ተደጊፉ ብጸጋ ኣምላኽ ኣብ ኣምላኽ ዝውከል እንተ ዘይኮይኑ ብምንም ዓይነት እዚ ዝኽእሎ የለን። መዝሙረ ዳዊት 16፣ "ወኣምላኽ ብኣኻ እውከል ኣለኹ፣ ኣባይ ዋላ ሓንቲ እኳ ሰናይ የልቦን" ኢሉ። መዝሙረ ዳዊት 16፣ "ወኣምላኽ ብዘይ ብኣኻ ሰናይ የብለይን እሞ ኣባኻ እውከል ኣለኹ" ኢሉ። ኣብ ሮሜ ምዕራፍ 7 ድማ "ኣባይ ሰናይ ከም ዘየልቦ እርኢ ኣለኹ" ኢሉ። እምበኣር ሰብ፣ ወዲ ሰብ ካብ ስጋ ተወልደ፣ ሕጊ ሓጢኣትን ሞትን ኣብ ኣካላቱ እናዓየ ብደገ ዘሪኦ ጽድቂ ሓሶት እዩ፣ ግብዝና እዩ። ንሰብ ረአ እዩ፣ ኣፍኣዊ እዩ። እምበኣር እንታይ ኢሉ ሽዑ? "እምበኣርከ መባእካ ናብ መሰውኢ እንተ ኣምጻእካ ሓውኻ ሓዚኑልካ ምህላው ኣብኡ እንተ ሓሰብካ፣ እንተ ደኣ ዘኪርካ፣ ነቲ መባእካ ኣብኡ ኣብ ቅድሚ መሰውኢ ሕደጎ። ኪድ ቅድም ምስቲ ሓውኻ ተዓረቕ፣ ድሓር ድማ ተመሊስካ መባእካ ኣቕርብ። ካብ መስዋእትስ ምሕረት እፈቱ" ኢሉ እግዚኣብሔር ኣብ 3ይ ምዕራፍ ወንጌል ማቴዎስ። እምበኣር ይቕረ ምብሃሃልን ንሓውኻ ምጽላእ ገዲፍካ ድማ በደሉ ምሕዳግን እዩ። እንተ ደኣ ንሰብ በዲልካ ኾንካ ከም ዘለኻዮ ምስ ዓመፃኻ መስዋእቲ ከተቕርብ ናብ ቤተ ክርስቲያን ጸሎት ከተዕርግ ተመጺኻ ኣይቅበለካን እዩ እግዚኣብሔር። ዝቕበለካ እንተመሰለካ፣ እንተነባዕካ፣ ወላ ዝኾነ ምልክታት እንተረኣኻ ንሱ ኣይኮነን ዝግድሶ፣ ልቢ እዩ ዝግድሶ። ምእዛዝካን ዘይምእዛዝካን እዩ ዝግድሶ። ንኣምላኽ ዘለካ ምፍርሃን ዘይምፍርሃን እዩ ዝግድሶ። "ኪድ ቅድም ምስ ሓውኻ ተዓረቕ፣ ድሓር ድማ መሊስካ መባእካ ኣቕርብ። ምስ መባእስትኻ ድማ ገና ኣብ መንገዲ ከለኻ ቀልጢፍካ ምስኡ ተዓረቕ። በዲለካ" ትብሎ። ንሱ ድማ "ድሓን ይቕረ ኢለ ኣለኹ" ይብል። እንተ ዘይኮነስ እቲ መባእስትኻ ንፈራዲ ኣሕሊፉ ይበካ። ስለዚ ፈራዲ እግዚኣብሔር እዩ። ሰብ ፈራዲ ኣይኮነን። ባዕልኻ ኣብ መንበር ፍርዲ ተቐሚጥካ ድላይካ ትገብር ትኾንካ ፍርዲ ናይ እግዚኣብሔር እዩ እሞ ኣብ ቅድሚ መንበር ፍርዲ እግዚኣብሔር ትቐርብ። እንተ ዘይኮነስ እቲ መባእስትኻ ንፈራዲ ኣሕሊፉ ከይህበካ ፈራዲ እውን ንግሊኡ እንታይ ይፈርደካ? እምበኣር እዚ ዓመፀኛ እዩ እሞ ኪድ ናብ ማእሰርቲ እትዎ ይብለካ። ፈራዲ እውን ንግሊኡ ናብ ቤት ማእሰርቲ ከዓ ትኣቱ፣ እታ መወዳእታ ቆድራንቴን ክሳዕ ትፈዲ፣ ክሳዕ ዓቕልኻ ትጸበካ። ካብኣ ከም ዘይትወፅእ ብሓቂ እብለካ ኣለኹ። ክሳዕ ትምሕር፣ ክሳዕ ትሓድግ እግዚኣብሔር ኣይሓድገካን። እምበኣር እዚ እዩ እቲ ካብ ናይ ፈሪሳውያንን ካብ ናይ ጸሓፍትን ኣዝዩ ክበዝሕ ዘለዎ ጽድቂ። ብመን ዝርከብ ጽድቂ? ብክርስቶስ ዝርከብ ጽድቂ። ጽንሕ ኢልና ክንሪኦ ኢና። ስለዚ እዚኦም ሰባት እዚኣቶም ይብሉ እምበር ኣይገብሩን። ኣብ ማቴዎስ 23 እንታይ ኢልዎም? ድሕሪ እዚ ኸዓ የሱስ ነቶም ህዝብን ንደቀ መዛሙርቱን ተዛረቦም ከምዚ ኢሉ፣ "ጸሓፍትን ፈሪሳውያንን ኣብ መንበር ሙሴ ተቐሚጦም ኣለዉ።" ንሙሴ ወኪሎም፣ ንሕጊ ናይ ሙሴ ከተግብሩ። መንበር ሙሴ ማለት ሙሴ መንበር ነይርዎ ማለት ኣይኮነን። ስልጣን ብቓል ኣምላኽ ተዋህቦም ማለት እዩ። ኣብ መንበር ሙሴ ተቐሚጦም ኣለዉ። ስለዚ ዝብልኹም ኩሉ ግበሩን ሓልውን፣ ግና ኸይብሉ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ። ንሰብ ርእዮም ዝነብሩ ከቢድን ምጽዋሩ ዘይምችውን ጾር ጠሚሮም ንሰብ ኣብ ክሳዱ የሰክምዎ፣ ባዕላቶም ግና በጻብዖም እኳ ክትንኪዎ ኣይፈትዉን። ኣብ ተግባር በጺሕካ ዘይብሎም ኩሉ ግብሮም ሰብ ምእንቲ ክሪኦም ይገብሩ። ሰብ ንሰብ፣ ንሰብ ዲኻ ትነብር ዘለኻ ንኣምላኽ? ንሰብ ዲኻ ትነብር ዘለኻ ንኣምላኽ? ንጎረቤትካ ዲኻ ትነብር ዘለኻ? ንብጻይካ ወይ ንኻልእ? ንኣምላኽ ክንነብር ተደኣ ኮይኑ ኣምላኽ ልብን ኮላሊትን ይምርምር፣ ይፈልጥካ። እምበኣር ጽድቅና ካብ ጽድቂ ፈሪሳውያን ኣዝዩ እንተዘይበዝሑ ኢልዎ። እዞም ሰባት እዚኣቶም ክታባውቶም የግፍሑ፣ ዘፈር ክዳውንቶም የንውሑ፣ ኣብ ምሳሕ ስፍራ ስፍራ ክብሪ ይሕዙ፣ ኣብ ቤት ጸሎት ኣብ ኣውራ መቐመጢ ይቕመጡ፣ ኣብ ዕዳጋ ሰብ ክሳለሞም ይደልዩ፣ ብሰብ መምሃራን ክበሃሉ ይፈትዉ። እዚኦም ምእንቲ ርእሶም ዝነብሩ፣ ፍልጠቶም ንርእሶም፣ እቲ ስልጣኖም ንጥቕምን ንረብሓን፣ ካብዚ ሓሊፎም ምንም ዘይብሎም መምሃራን ክበሃሉ ዝፈትዉ እምበኣር ይብል ኣሎ ጎይታ። እዚ ዝብለና ዘሎ ውሽጣዊ ለውጢ ካብ እግዚኣብሔር ዝኾነ ጽድቂ እንተዘይተቐቢልካ መንግስቲ ኣምላኽ ኣይትኣቱን ኢኻ እዩ ዝብል ዘሎ። እምበኣር ኣብ ማቴዎስ ኣንቢብና፣ እምበኣር ብደገ ዘርእይዎ ጠባይ ንረብሓ ርእሶም ይገብርዎ፣ መልክዕ ኣምልኾ ኣለዎም፣ እምነት ግና የብሎምን፣ ንሓይሉ ይኽሕድዎ። ኣብ ሉቃስ 16 እዞም ሰባት እዚኣቶም ካብ ቁፅሪ 10 ክሳብ 15 እንታይ ድዮም ኢሎሞ? ብሒደት እሙን ዝኾነ ብብዙሕ ድማ እሙን እዩ። እቲ ብሒደት ዝዕምፅ ግና ብብዙሕ እውን ዓማፅ እዩ። እምበኣርከ ብገንዘብ ዓመፃ እሙናት ካብ ዘይትኾኑ ንጥሪት ሓቂ ሕድሪ ዝህበኩም ደኣ መን እዩ? ብናይ እማትኩም እሙናት ካብ ዘይትኾኑስ ናትኩም ዝህበኩም ከ መን እዩ? ሓደ ግዙእ ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን እምበኣር ክትግዝኡ ኣይትኽእሉን ኢኹም። እቶም ገንዘብ ዝፈትዉ ዝነበሩ ፈሪሳውያን ከዓ እዚ ኩሉ እናሰምዑ የላግጽሉ ነበሩ። ምኽንያቱ ዓመፀኛታት እዮም። ኣብ ልቦም ንጥቕሚ ርእሶም እዮም ዝነብሩ። ስለዚኦም ጸሓፍትን ፈሪሳውያንን ንክርስቶስ ተጻሪሮምዎ። ጽሑፍ ካብ ጽሑፍ ሓቅን ብርሃንን እናምጻሎ በሎም ድማ እቲ ኣብ ቅድሚ ሰብ ዓብዪ መሲሉ ዝረአ ኣብ ቅድሚ ኣምላኽ ፉንፉን እዩ እሞ ንስኻትኩም ርእስኹም ኣብ ቅድሚ ሰብ ተጽድቁ ኢኹም፣ ንልብኹም ግና ኣምላኽ ይፈልጦ እዩ። ከመይ ይፈልጠካ ኣምላኽ ንዓኻ? ከመይ ይፈልጠካ ኣምላኽ ንዓኺ? ብደገስ ብዛዕባኻ ሰባት እዝን እትን ይብሉ ይኾኑ። ንስኻ እውን ንርእስኻ በቲ ሰብ ዝብሉኻ፣ በቲ ሰብ ዝብሉኺ ተመስግኒ ትኾኒ። ግን ኣይኮነን። እምበኣር ጎይታ የሱስ ንጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ክብል ከሎ ጽድቂ ደቀ መዛሙርቱ ምስ ጽድቂ ጸሓፍትን ፈሪሳውያንን ኣነጻጺሩ ጽድቆም ከም ናይ ጸሓፍቲ ከም ናይ ፈሪሳውያን ቀዳማይ ደጋዊ ዘይኮነስ ውሽጣዊ ክኸውን፣ ካልኣይ ኣብ ቅድሚ ሰብ ንሰብ ባህ ከብሉ ዘይኮነስ ኣብ ቅድሚ ኣምላኽ ንኣምላኽ ባህ ዘብል፣ ሳልሳይ ንርእሰ ትምክሕቲ ዘይኮነስ ንኽብሪ ኣምላኽ ክገብርዎ እዩ ዝምህሮም ዘሎ። እምበኣር ብክርስቶስ ይኣምን እየ፣ ክርስትያን እየ ትብል እንተ ደኣ ኾንካ፣ ትብል እንተ ደኣ ኾንኪ፣ ብክርስቶስ ጽድቂ ዶ ተቐቢልካ? ጽድቂ ካብ ክርስቶስ እዩ። ሰብ ብግብሩ ከም ዘይጸድቕ ፈሊጡ ኣምላኽ ንወዱ ንየሱስ ክርስቶስ ኩሉ ሕግን ትእዛዛትን ክፍጽም እሞ ኣብ መጨረሽታ ተፈጸመ ምስ በለ መጋረጃ ቤት መቕደስ ኣብ ክልተ ተተርቲሩ እቲ ክንኣትዎ ዘይንኽእል ዝነበርና ክብሪ እግዚኣብሔር ብክርስቶስ ተኸፊቱ። ኣነ መንገድን ሓቅን ህይወትን እየ፣ ብዘይ በኣይ ሓደ እኳ ናብ ኣቦ ዝመጽእ የለን ኢሉ እሞ መንገዲ ኸፊቱልና፣ ሓድሽ ህያው መንገዲ። ብክርስቶስ ብደሙ ኢና ንጸድቕ ይብል ሮሜ 5ይ ምዕራፍ ቁጽሪ 5 ክሳዕ 8 ዘሎ። ዓመፀኛታት ድኹማት ኮለና ክርስቶስ ምእንቲ ዓመፅቲ ምእንቲ ጸላእቱ ሞተ። ገና ሓጥኣን ኮለና ክርስቶስ ኣብ ክንዳና ሞይቱ እሞ ታ ጽድቁ በዚ ንዓና የርኢ ኣሎ። እምበኣር ይብል ኣሎ እዚ ቃል እዚ ጽልኢ ቅትለት እዩ። ብድሕሪኡ ኸ እንታይ ኢልዎ? ብድሕሪኡ ኸ ካልእ ከ ብዛዕባ ዝሙት ከዓ ተዛሪብዎ። እንታይ ኢልዎ? ነቶም ቀዳሞት ኣይትዘሙ ከም እተባሃለ ሰሚዕኩም ኣለኹም። ኣነ ግና ኣብለኩም ኣለኹ። ንሰበይቲ ክብህጋ ዝጥምታ ኩሉ ብልቡ ፈጺምዎ ኣብኣ ዘመወ እብለኩም ኣለኹ። ስለዚ እቶም ፈሪሳውያን ዝምህርዎ ኩሉ ደጋዊ እዩ። እቲ ኣይትቕተል ክበሃል ከሎ ኣካላዊ ቅትለት፣ እቲ ምዝማው ዝበሃል ዘሎ ኣካላዊ ዝሙት። ኖ፣ ካብ ትምኒት ዝብገስ ሓጢኣት እሞ ውሽጥኻ ሰበይቲ እናሃለወትካ ሰበይቲ ዝምነ እንተ ደኣ ኮይኑ ትምኒት እዩ ክቐትል። ክርስቶስ ኣብ መስቀል ሞይቱ። ኣረጊት ሰብ ናይ ሓጢኣት ስጋ ክፉእ ትምኒት ንሱ ክቐትል ኣብ መስቀል ክኹንን እዩ መጺኡ። ስለዚ ነቲ ኣብ ምድሪ ዘላ ኣካላትኩም ቅተሉ ኢልዎም። ክርስቶስ ቀቲልዎ እዩ እሞ ብእምነት ኣብ ክርስቶስ ምስኡ ከም ዝሞትኩም ኣሚንኩምን ቆጺርኩምን ኪድ ኣባይ ስልጣን የብልካን በሉ ይብለና። ቆሎሴ ምዕራፍ 3 ካብ 1 ክሳዕ 6 ዘሎ ኣንብብዎ። እምበኣር ከምዚ እናበለ ሓሙሽተ ዓበይቲ መንፈሳዊ ትርጉም ናይቲ ሕጊ ክህብ ከሎ ንርኢ። መጀመርያ ቅትለት ብዝምልከት፣ ካልኣይ ዝሙት ብዝምልከት፣ ሳልሳይ ማሕላ ብዝምልከት። ሓቂ ወይ ሓሶት፣ እወ ወይ ኣይኮነን በል። ክትምሕል ኣየድልየካን እዩ። ሓቂ እንተኾይኑ ንሓቂ ካብ ውሽጢ ዝደሊ ስለ ዝኾነ እግዚኣብሔር ካብ ሓቂ ምዃንካን ዘይምዃንካን መንፈስ ቅዱስ እንታይ ይብለካ? ክትሕሱ ከለኻ፣ ክትሕስዎ ከለኺ ኣብ ውሽጢ ናይ እግዚኣብሔር ጸጋን መንፈስን ዘለዎ ንክርስቶስ ዝተቐበለ ሰብ ካብ ውሽጢ ኖ እዩ ዝብሎ እምበር ሰብ ክሳዕ ዝረኽቦ ኣይጽበን። ብድሕሪኡ ሕነ ምፍዳይ ብዝምልከት፣ ብድሕሪኡ ኸ ብጻይካ ፍተው፣ ጸላኢኻ ጽላእ ከም ተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ፣ ጸላእትኹም ፍተው ኢሉ። እዚ ድማ ኣብ ብጻይካ ዘለካ ኣመለኻኽታ። እግዚኣብሔር ዝተመስገነ ይኹን። እምበኣር እዚ ዝብሎ ዘለኹ ተረዲእኩም ዶ? ሓሙሽተ፣ ገሊኦም ሽዱሽተ ይብሉ፣ ሓሙሽተ እዮም። መጀመርያ ቅትለት ብዝምልከት፣ ካልኣይ ዝሙት ብዝምልከት፣ ሳልሳይ ማሕላ ብዝምልከት፣ ራብዓይ ሕነ ምፍዳይ ብዝምልከት፣ ሓምሻይ ድማ ምስ ብጻይካ ዘለካ ኣመለኻኽታን ኣቀራርባን። ኣክንዲ መርገም ምርቓ፣ ኣክንዲ ጽልኢ ሰናይ ግብሪ እዩ ሓድሽ ኪዳን። እምበኣር እዚ ሓሙሽተ ትእዛዛት ጎይታ ንሶም ዝህብዎ ትርጉም ነቶም ሰብ ዝምህርሉ ኣመሃህራ ከምኡ ከም ዘይኮነ ጎይታ ናይቲ ሕጊ መጺኡ ባዕሉ ኣብሪህዎ ኣሎ። እምበኣር እዚ እዩ ክርስትና ናይ ውሽጢ ኣገልግሎት፣ ናይ ውሽጢ ህይወት። እምበኣር ጎይታ ዝምህሮም ዘሎ ንሱ እዩ። ኣብ ብሉይ ኪዳን እንተ ደኣ ርኢና እዚ ቃል እዚ ተጻሒፉ ኣሎ። ናብ ናይ ብሉይ ኪዳን ትእዛዝ ከይዱ እዩ ብዛዕባ እዚ ዝዛረብ ዘሎ። ሰባት ብዛዕባ ኣይትቕተል ዝብልዎን ዝምህርዎን ዘይኮነ፣ እቲ ወሃብ ትእዛዝ ዝኾነ ኣምላኽ ንሱ ድማ ብክርስቶስ የሱስ ዝህቦ መንፈሳዊ መልእኽቲ እዩ ዘብርህ ዘሎ። እንታይ ይብል? ኣብ ዘሌዋውያን 19 ካብ 16 ክሳዕ 18፣ ክትሓሚ ኢልካ ኣብ ህዝብኻ ኣይትዙር፣ ናብ ደም ብጻይካ ኣይትለዓል። ኣነ እግዚኣብሔር እየ። ንሓውኻ ብልብኻ ኣይትጽልኣዮ። ንብጻይካስ ብዛዕባኡ ሓጢኣት ከይትጸውር ኣጸቢቕካ ደኣ ግንሓዮ። ንደቂ ህዝብኻ ሕነ ኣይትፍደን ኣይትቀየምን። ንብጻይካ ከም ርእስኻ ድማ ፍተዎ። ኣነ እግዚኣብሔር እየ። ነዚ እዩ ኣሽሪፍዎ፣ ነዚ እዩ ተርጊምዎ። ስለዚ እዚ ጽሑፍ እዚ ጸሓፍትን ፈሪሳውያንን ኣብ ኢዶም ነይሩ ዶ? ይፈልጥዎ ነይሩ ዶ? ነይሮም ዶ? እወ ፈልጥዎ። ግን ንዕኡ ገዲፎም ንዕኦም ብዝምችእ ነቲ ቃል እናተርጎሙ ንሰብ የስሕትዎ ነይሮም። ጎይታ ድማ እቲ ናቶም ኣይኮነን ትኽክል። ኣብ ማቴዎስ 16 ካብ ትምህርቲ ፈሪሳውያን ንሱ ድማ ካብ ማይ ብሑቕ ተጠንቀቑ ኢልዎ። እንጌራ ዝበሎም መሲልዎም። ትምህርቶም ጥዑይ ኣይኮነን። ቃል ኣምላኽ ዝብለና ንስማዕ። እምበኣር እዚ ቃል እዚ ካብ ጎይታ ንሰምዖ ኣለና። ኣብ ምሳሌ 26 ካብ 22 ክሳዕ 26 እንታይ ይብል? ዘረባ ሓማይ ከም ጥዑም ኩላሶ እዩ እሞ ክሳዕ ውሽጢ መዓንጣ ይወርድ ኢሉ። ክሓሚ ዝመጽእ ሰብ ጥዑም ዘዛረበካ ይመስል። ሂታ ደሓርከ እናበልካ ክትሰምዖ ሕሹኽሹኽ ዝብል። ደሓርከ ርሱን ከናፍርን እኩይ ልብንሲ ብዓፍራ ብሩር ከም እተለበጠ ኣቕሓ መሬት እዩ። ጥዑይ እናመሰለ፣ ፈታዊ እናመሰለ፣ ጠቕመካ እናመሰለ። ደሓር ግን እንታይ ኢሉ? ብኸናፍሩ ጸላኢ ኢሉ ብኸናፍሩ የምስል፣ ኣብ ውሽጡ ግና ጥበራ የንብር። ኣብ ልቡ ሸውዓተ ዘፈንፍን ነገር ኣለዎ እሞ ድምፁ ኣልዚቡ እንተተዛረበ እኳ ኣይትእመኖ። ጽልኡ ብተንኮል እንተተሓብአ እኳ ክፍኣቱስ ኣብ ማሕበር ክቕላዕ ኢሉ። እምበኣር ጽልኢ ንደገ ዝወፀሉ ሰዓት ኣሎ። እዚ ሰብ ጽልኢ እንተ ደኣ ዝሓብእ ኮይኑ ሓደ መዓልቲ ከም ሓደ ሓፅቢ ማይ መሊኡ ዝፍርሻሕ ኣፍ ከዓ ካብ ምልኣት ልቢ እዩ ዝዛረብ እሞ ወይ ብቁጥዓ ግለጽ ወይ ብጽልኢ ግለጽ ወይ ብሕነ ምፍዳይ ግለጽ ወይ ብመርገም ቃላት ይግለጽ። ሓሶት እምበኣር ትርጉም ናይቲ ጽሑፍ ኣብሪሁልና ኣሎ። ትርጉም ናይ ዝሙት፣ ትርጉም ናይ ማሕላ፣ ትርጉም ናይ ፍርዲ፣ ትርጉም ናይ ብጻይ እውን እንተኾነ ብጻይና መን እዩ ብጻየ? እቲ ኣብ ዙርያይ ዘሎ ጸላእየይ ንሱ እውን ብጻየ እዩ እሞ እንታይ ክገብር ኣለኒ? ኣክንዲ እኩይ ሰናይ። ጸላኢኻ እንተጠመየ ብልዓዮ፣ እንተጸምአ ድማ ስትዮ። እዚ ብምግባርካ ጉሁር ሓዊ ኣብኡ ክትእክብ ኢኻ። ነቲ እኩይ ብሰናይ ደኣ ሰዓሮ እምበር በቲ እከይ ኣይትሰዓር ይብል። እምበኣር ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ዝብል ቀዳማይ ክፋል ኣብዚ ወዲእና ኣለና። እግዚኣብሔር በዚ መልእኽቲ እዚ ይባርኽኩምን ይለውጥኩምን። ኣሜን። ኢየሱስ፣ ኢየሱስ፣ ኢየሱስ።